ሰላም ተኸታተልቲ ናይዛ ቻነለይ፣ ከመይ ቀኒኹም? ምሳኹም ዘለኹ እልልታ እየ። እንቋዕ ደሓን መጻእኹም ናብ ኤሉ ላይፍ ስታይል ቻነል። መጀመርያ ግዜኹም ትርእዩ እንደለኹም፣ እንቋዕ ደሓን መጻእኹም ናብዛ ቻነለይ። ሳብስክራይብ ምግባር ከኣ ኣይትረስዑ፣ ዘውርዶ ቪድዮታት ክመጸኩም መታን። እቶም ቤተሰብ ናይዛ ቻነል ከኣኒ እንቋዕ ደሓን መጻእኹም ክብለኩም እፈቱ። ሎማዓንቲ ሓደ ዓብን ኣገዳስን ቪድዮ ሒዘ መጺአ ዘለኹ፣ ስለዚ ክሳብ መወዳእታ ክትከታተሉኒ ብትሕትና ይሓተኩም። ሰዓል እንዳሓመምኩም ዝተሸገርኩም ወይ ቆልዑትኩም እንዳሓመሙ ዝተሸገርኩም ሰባት ሎማዓንቲ መፍትሒ ሒዘ መጺአ ኣለኹ። ንዓይ ዝጠቐመኒ ነገር እዩ። ብሓንሳብ ኮይና ንረኣያ ማለት እዩ ክሳብ መወዳእታ ነዛ ቪድዮ። ከም ዝረኣኹምኒ ሓንቲ ሽጉርቲ ተጠቂመ፣ ብጫ ሽጉርቲ እዩ። ቀይሕ ወይ ብጫ ክንጥቀም ንኽእል ኢና። ከም ትርእዩ እንደለኹም ከኣኒ ፍሪ ፍሪ ኣቢለ ይቆርዶ ኣለኹ ማለት እዩ። ስለዚ ከመይ ገይረ ኣነ ከም ዝጥቀመሉ ከኣኒ ከርእየኩም እየ። ኣነ እዛ ቪድዮ ናተይ ክስታይ ኣይኮነን ወይ እቲ ኣሰራርሓሲ ኣነ ዝምሃዝኩ ኣይኮነን፣ ካብ ሰባት የርእየዮ። ኣብ ቲክቶክ ሓንቲ ዓባይ ሰበይቲ ከምኡ ረከመንድ ክትገብር ስለ ዝረኣኽዋ፣ ኣነ ከዓ ዘይፍትኖ ብምባል ከኣኒ ፈቲነዮ፣ ውፅኢት ከዓ ርእየሉ ማለት እዩ። ብኸምኡ እየ ሒዘልኩም መፅየ ዘለኹ። ምኽንያቱ ኣብ ካናዳ ዘለኹም ሰባት ትፈልጦ፣ ሰሚዕኹም ትኾኑ ወይ ትፈልጡ ትኾኑ፣ መድሃኒት ናይ ቆልዑት የለን። ካብ ዝሰኣን ክንደይ ኣዋርሕ ገይሩ ኣሎ። ኣነ ኣብቲ መጀመርያ ብጣዕሚ እየ ተጨኒቐ ነይረ፣ ምስቲ መድሃኒት ምስኣኑ፣ ምስቲ ክረምቲ ምዃኑ፣ ሰዓል ስለ ደሓሙ፣ እንታይ ክገብር እየ ዝብል ነይረ። ድሕሪኡ ግን እዚ ነገር እዚ ምስ ረኣኽዎ፣ ምስ ተጠቀምኩሉ ከዓኒ ብጣዕሚ በቃ ኣመስጊነ፣ ቻው ደሓን ኩን መድሃኒት ኮይና ማለት እዩ። ሕጂ ወላ ሓደ ከዓኒ ጉድኣት የብሉን። ሽጉርቲ ማለት መዓልታዊ ናብራና ንጥቀመሉ ወይ መግብና ንጥቀመሉ እዩ። ስለዚ ጉድኣት ስለ ደይብሉ እውን ንኽጥቀመሉ ወይ ከዓ ንኽፍትኖ ድሕር ኣይበልኩን። ተጠቂመሉ ከዓ ውፅኢት ርእየሉ ማለት እዩ። ስለዚ ከም ትርእዩኒ ወደይ ክድቅስ ተዳልዩ ኣሎ። ኣብ ካልሲ ገይረ ኣለኹ። ትሕቲ ካልሱ ካብቲ ክጨዶ ዝፀናሕኹ ወይ ከዓ ክመትሮ ዝፀናሕኹ ሽጉርቲ ነንእሽተይ ክገብረሉ እየ ማለት እዩ። ድሕሪኡ ረስኒ ኣለዎ፣ ሕጂ ንእሽተይ ረስኒ ኣለዎ። ዳስዋይ እየ ዝገብረሉ ዘለኹ። ኣብኡ ክሓድር እዩ ምስ ኣብቲ እግሩ ነቲ ረስኑ በቃ ኖርማል እዩ ዝገብሮ። ሕጂ ብጣዕሚ ከምዚኣ እንድሕር ስዕል ኣቢሎም ወይ ከዓ ረስኒ ገይሮም ከምዚኣ እየ ዝገብረሎም። በቃ ባኸለው ናብ ኖርማል ምለሱ። ክልተ ሰሙን ሰለስተ ሰሙን ዝድቅሱ ወይ ድሓሙ ዝነበሩ በቃ ክልተ ሰለስተ መዓልቲ ኣይሓልፍን እያ እታ ሰዓል ማለት እዩ። ዋላ እውን ናባና ንኽትሓልፍ ሲ ግዜ ኣይትረክብን እያ። ብኸምኡ እያ ኣነ ሕጂ ፈተያ እዚኣ። ስለዚ ደቅኹም እንዳሓመሙ ዘሸግርኩም ሰባት ከምዚኣ ጌርኩም ፈትንዋ። ከምኡ እውን ዓበይቲ ኮይንኩም ሰዓል ተደጋጋሚ እንድሕር ደኣ ትሓሙ ኣለኹም ከኣኒ ኣብ ማይ ኣሊኽኩም፣ መዓር ጌርኩም ጅንጅብል ሓዋዊስኩም ክትሰትይዎ ትኽእሉ ኢኹም፣ ወይ ከዓ ከም ዝገብሮ ዘለኹ ትገብርዎ። የቐንየለይ። ሰሰናዩ።